سلام كميت تصنحو تخاتلتن فتوتن رارا ميديا وانا موياون ميزاناون تحستوتات زعلت حيزنا قريبنا لنا عبنايلو محابريتانا بركت بلو زعباتات ندسس نتتكون ببوليتيكا تقراي تسفاز قرط وزمسلو نتأفتي محبراو ميديا تقارو عرصهم كابز نبرون بوليتيكا ومن قسقاس ناقل اللي ركبو نحوحات العل دقاف كم زنبروز فلت نتأف محبراو ميديا لفعاتي تسفا نقرات كساب زرقاقعو مسمر كساب زحوز لي نايزخنا ودب دقافاي كونكون بفلاي دما ناي حوحات كبلا فليطلو زرزر حابريتها لنا أبا بوليتيكا إثيوبيان تقراين طالقانا أتوي ملكتن إيو زبل زعبا تقراي قداي إيو كبل زتنح سرعة تقدف أبتوعو أجندا تقراي كاتقات ممرات وحتا فتيرو دحر حزي 360 ديجري تعصو تقراي تهلون بتميت زموت هزبا يلن بموبايل فخراتات كسمع زتنحم أبا محبرا ميديا كاب مزراب كالي خقبر زي ترعي سرعة تقدف دما حزين منتاي تم مريض وزبل على بوزح سعيبلو إذا زعباون بخالاي بركن دسوسويو أب العلي 207 شعاتن أمر رحا سب مويا سقومتي توسيدلو روسيا بمدقعتي بومبي حاد جنرالات قتلولو نايزيو من كالوتن حبريتاتات بزرزر كندسسينا channelنا لايك شير سبسكرايب بمقبار سدرار رايحونونا بزرزرو مابيلنا ببوليتيكا تقراي تسفاز قرط وزمسلو نتأفت محبراو ميديا تقارو عرصوم كات زنبروم بوليتيكا ومنقسغاس ناقللو يوم نحوحات العل دقاف كم زنبروز فلت لفعاتي تسفام نقرات كساب زرقاقعو مسمر كساب زحزو نايزخونا ودب دقافي ايكونكون نتفتاتي ونقزيو جوابي لالوخ كبلا فليتو زلو لفعاتي تايكوينو كم زخبل كيلو زبل بقلت زينة اراكوان تخونا بفلايدما اب محبراو ميديا اب فيسبوك بشمو فيك أكاونتات خفيتهم نهزبي يدناقرو ألو خبليو حابيرو زلو نحوحات نمنقاف كونا بحوحات بمنقاف كونا بمن عدس فلت تنطاف محبراو ميديا أب محبراو ميديا بزلو نطفتات هزعنتو كفت ريوزر مس إرتراب زقبر زلو تصمدو زبل ركب بقدامنت كوينو أسمرا بمخادون أفني هقدف سخون أول سعيد ناب تقراي بمعدام ركب حزبتات كنعبئنا زبل منقسقاسون جاميرو منبارو يرسعن دحر حزياب سخون يخون انترفيو كونه على محتاجات أبزخون يكون على محتاجات هاي هلون نايزخونه ودبون دقاف أيكون كون زبالة لفعتين حوحات مدقاف دو كاب زبل سمون حليف إنه يخبل زي سماع قوام مرقز كم زي بلوزن قرالو لفعتين مستزلو تغياري بوليتيكا ناتغياري مرقز تاتو كغير زر أكوان تخونه بزحاتون أو انتاون آلو تاون رئيتو دما نهابو زركبو يوم دحر دقيم بتميت تحلف تنفاس تقراواي ايكتولونيا 360 ديجري تعصو تقرايون ايكتولونيا إلكم اللو بريزيدنت هاجري تقادالاي إسياس أفورك أبا بوليتيكا إثيوبيان تقراين يملكتن إيو زعبا تقراي قدايو إيو زبل زتنحا سرعة تقرف أبتوعو أجندا تقراي كتقت ممراتو حتو فتيروم دحر حزي 360 ديجري تعصو تقراي أي تهلون بتأميت سموت حزبي أي هلونان كام بال جميرو قداي تقراي قدايو إيو زبل زرباتات هاب محبراو ميديا كاملت أف بززللة كالأخ قبر زي الرأس سرعة تقدف جنن النابلة بوست زقبراز نبرا مناوران قدف حزي تقراي ملا إثيوبيا وقلبو زقبر له زعبا تم مرات دما قلبو سيحيبو زلوم حزب تقراي بزحز ساعات بخبيد تميتن سنات مسارتاو قرباتي وتوديو بخبيد حسام دساق زلون تخون لب حزب تقراي نمسلاب طرح بزبل دما تقراي باصع كتقم يازبل زنبره جوجله قدفون وصع حزب تقراي نراي كتقط ممراتو علامانايت جوجلن تاي مخانون منتي علامه يمصابع منبارو زرد مخانو تغليصو بوعلي بريتوريا كبوليتيكا إثيوبيا استسبوغا جوجله قدف مس منغستي إثيوبيا ناب فطاط بمتاو اب تግራይ ንዘሎ ሓይሊ ሕወሓት ናይ ክለም ሓራዱ ሓይሊ ፋኖ ከም መጋበርያ ተጠቂሙ ኣብ ልዕሊ መንግስቲ ኢትዮጵያ ላዕለዋ ኢድን መሓዝ ብምብጋሱ ዝዝከር እዩ ፖለቲካ ጽምዶ ንኸይዕወት ብህዝቢ ትግራይ ንዘጋጥሞ ብድሆታት ክሰግር ወደ በባጽዕና ህዝቢ ትግራይ ክፉት ምዃኑ ክነገር ዘይጸንሐ ኣብ ጸገም ስቃይን ህዝቢ ትግራይ ዝኾነ ነገር ክገብር ዘይምኻኑ ድማ ዕላማ ናይቲ ጉጅለ ምዕዋት ፖለቲካዊ ተልእኾ ጥራሕ ምዃኑ ክትርዳእ ዝገብር ይብሉ ጉጅለ ሕግደፍ ኢትዮጵያ ንኸይትበታተን ተሰኪፉ 44 ክፍለ ሰራዊት ሒዙ ናብ
ናብ ትግራይ ምእታው ዝርስዕ ኣይኮነን መንግስቲ መንእሰይ ኤርትራ ብዘይመልከቱ ኩናት ክጠፍ ድሕሪ ምግባር ድማ ከይደንጎየ ኢትዮጵያን ምፍራስ ይሰርሕ ምህላው ከይደንጎየ እውን አንጻር ኢትዮጵያ ብምልዓል ድማ ክንቀሳቀስ ዝርአ እዩ ላማ ህግደፍ ምዕዋት ቀዳማይ በጃ ክኸውን ዝተመርጸ ህዝቢ ትግራይ ዝመስል እውን ናይ ምዕሸው መጽባዕታት ብረድኤት ውድብ ባጽዕ መጽባዕ ክረክብ ከም ዘይጸንሐም ጥሜትን ጸገምን ህዝቢ ትግራይ ኣብ ዝኸበደሉ ግዜ ህግደፍ ከጽቅጥ ምምራጹ ድማ ህዝቢ ትግራይ ካብ ጽምዶ ጥፋት እምበር መክሰብ ክረክብ ንኸይንጽበ ዝነገር ምልክት እዩ ክብሉ ድማ ብርክት ዝበሉ አካላት እውን ሓሳቦም ናሃቡ እዮም ህዝቢ ትግራይ ብፍላይ ህዝቢ ምዕራብ ትግራይ ካብ ሕሞራን ወልቃይትን ተመዛቢሉ ካብ ዝመጽነንየው ኣብ ዳሳት ኣጽሊሉ ኣብ ትሕቲ ከቢድ ኩነታት ይነብር ዘሎ እዩ ብፍላይ ሕጻጽ ተባሂሉ ኣብ ዝፍለጥ ከባቢታት ሽረ እንዳስላሴ ዝርከቡ ልዕሊ 16 ተመዛበልቲ ኣብ ዝሕዘ ሰዓት ኣብ ናይ ሞትን ህይወትን ኩነታት በጽሖም ምህላው ዝግለጽ እዩ ጥይትን ቡንባን ኣብ ምቕባል ዘይሓመጉ ለህግደፍ ግን ንህዝቢ ትግራይ ሓንቲ መሸማ እኽሊ ከብጽሕሉ ዘይምኽኣሉ ጽምዶ ኣብ ጥይት እምበር ኣብ እኽሊ ዝሰርሕ ዕላማ ከም ዘይብሉ ዘረጋግጽ እዩ ዝብሉ አካላት እውን ኣለው ህዝቢ ትግራይ ኣብ ልዕሊ ህዝቢ ትግራይን ኤርትራን ዝወረደ ኣደራዕ ጉጅለ ህግደፍ ኣብ ግምት ብምእታው ምስቲ ገበነኛ ስርዓት ዝግበር ዓይነት ሽርክና ቅቡልነት የብሉን ዝብሉ ኤርትራውያን እውን ዘለው እንትኾኑ ብዘይ ትግራይ ዕላምኡ ክወቅዕ ከም ዘይኮነ ዝፈልጥ ጉጅለ ህግደፍ ህዝቢ ትግራይ ንምድንጋር ቅቡልነት ፖለቲካ ጽምዶ ንምርጋጥ ረድኤት ክንህበካ ኢና ዝብል ዓብይ ናይ ፕሮፓጋንዳ ቃላት አቤሎ ዝበል ሕቶውን ፈጢሩ ህዝብን ምድንጋር ዝግበሩ ዘሎ ፖለቲካዊ ምንቅስቃሳት ይኹን እቲ ንገዛ ህዝብ እኳ ከይሓሰበ ህዝቢ ትግራይ ክድንግጸሉ ተፈጥራዊ መንነቱ ከፍቅደሉ ኣይንጽበኒና ኣብ ትግራይ ተኸሲቱ ዘሎ ጸገም ዓብይውን ምስክር እዩ ከብሉ ድማ ብርክት ዝበሉ ተንተንቲ ፖለቲካውን ሓበሩ ዝርከቡ እዮም ኣብ ጥቕሚ ረብሓን ጉጅለ ህግደፍ ውድብ ሕወሓትን ዘተመርኮሰ ጽምዶ ፖለቲካዊ ዕላማ ካብ ፖለቲካዊ ዕላማ ብምውጻእ ናይ ህዝቢ ምስ ህዝቢ ርክብ ብምዃኑ ብምጥቃስ ድማ ዳሳት ተኺሉ ህዝቢ ክቅሽስ ተራይ ህግደፍ ነታብ ጸገም ዘሎ ህዝቢ ትግራይ ገዲፉ ንኹሎም ዕጡቃት ሓይልታት ኢትዮጵያ ናይ ኣጽዋር ደገፍ ይገብር ብምህላው ተደጋጋሚ ግዜ ዝተገልጸ እኳ እንተኾነ ተግባራት ጉጅለ ህግደፍ ህዝቢ ትግራይ ሕዝቡን ኣጸቢቑን ተግባራት ጉጅለ ህግደፍ ኣበይ ኣሎ ንዝብል ሕቶታት ክመለሱ ሕጋዊ ፍልጦ ካብ ዘይብሉ ንገዛ ህዝቡ ዝተበተነ ንገዛ ህዝቡ ፍቅዶ ስደት ዝበታተነ ስርዓት ንትግራይ ሓደጋ እምበር መፍትሒ ክረክብ ኣይኽእልን ዝብሉ ርእይቶታት እውን ኣተዋሃቡ ቀጺሎም ዘለው ኣብ አዲስ አበባ ልዕሊ 179 ኣመራርሓ ሰሙያ ስጉምቲ ዲስፕሊን ተወሲዱ ዘሎ ኣብ ዝሓለፈ 5 ወርሕ በጀት ዓመት ንኸፈልቲ ግብሪ ግቡእ ግልጋሎት ዘይሃቡ ተባሂሎም ሓላፍነቶም ዘይፈጸሙ ዝተሰርዑ 179 ኣመራርሓ ሰሙያ ስጉምቲ ዲስፕሊን ተወሲዱ ዘሎ ምክትል ሓላፊ ዘፈር ዘመናዊ ምግባር ምክትል ሓላፍቲ እቲ ዘፈር ድማ ልዕሊ 20 ኣመራርሓን 159 ሓለፍትን ብግቡእ ዘይፈጸሙ ዝተባሃሉ ድማ ስጉምቲ ተወሲዱሎም ዘሎ በፍላይ ማናይቲ ምክትታል እንደገፍ መስራሕ ተጠናኺሩ ከም ዝቅጽል እኳ ተመለኸቱ ኣብ ምውሃድ ግብሪ ሙጻእቲ ናምበረን ብኢፋይልን ክፍሊትን ምዕጻው ምጽራይ ኣብ መምኻሪ ቤት ምኽሪ ጥራዕና ዝግበር ዘተ ዝጭበጥ ለውጢ ምምጻእ ከም ዘድሊ ይሕብሩ ብምቐጻለ ድማ ተጠቃሚ ብዘይ ዝኾነ ይኹን ምዝንጋዕ አገልግሎት ዝረኽብሉ ምቹው ሃዋህው ምፍጣር ቀንዲ ሓላፍነት ኣመራርሓ ብሉ ብርኪ ምዃኑ ኣስሚሮም ዝርከቡ ኣብ ሩስያ በመጥቃዕቲ ቦምቢ ሓደ ጀነራል ተቐቲሉሎ ኣብ ደቡባዊ ክፋል ከተማ ሞስኮ ዘጋጠመ ናይ መኪና መጥቃዕቲ ኣቢሉ ሓደ ላዕለዋይ ጀነራል ሩስያ ከም ዝተቐተለ እዩ ተፈሊጡ ሌተናል ጀነራል ፋኒል ሳርቫሮቭ ኣብ ጥቓ ገዝኡ ኣብ ትሕቲ መኪና ብዝተፃወደ ቦምቢ ከቢድ መጉዳእቲ በፂሑ ሆስፒታል ከም ዝሞተ ዝግለጽ እዩ ንመቕተል ተሓላፊ ክፍሊ ስልጠና ወታደራዊ ሓይሊ ዝነበረ ፋኒል ጠንቂ ዝኾኑ ምኽንያት ንምፍላጥ መርመርቲ ከታተልዎ ከም ዘለውን ትግለጽ ሩስያ ብልዕሊ ዩክሬን ወራርካ ብትጅምር ንድሓር ዩክሬን ኣብ ውሽጢ ሩስያ ከም እውን ኣብ ትሕቲ ቁጥጥር ሩስያ ዝርከባ ከባቢታት ዩክሬን ልዑል ብርኪ ዘለዎ ቅትለት ተካይድ ዘላ ኣብ ታሕሳስ 2024 ሓላፊ ሓይሊ ኒውክሌራዊ ባዮሎጂካዊ ኬሚካላዊ ናጽዋር ሩስያ ሌተናል ጀነራል ኢጎር ኪሪሎቭ ብዝተፃወደሉ ቦምብ ድማ ምስ ተቐትለውን ዩክሬን ሓላፍነት ወሲዳ ዘላ ኣብ ዝሓለፈ ወርሒ እውን ሲቪላዊ ዕላማታት ብሚሳኤል ከረም ብምእዛዝ ብገበን ኩናት ዝኽሰስ ቫለሪ ትራንኮቭስኪ ዝተባሃለ ካፒቴን ሓይሊ ባሕሪ ሩስያ ከም ዝተቐትለ ፍልፍላት እውን ይረዱ ተኸታተል ጽንፈተውትን ራራ ሚድያ ንሎም ዕለት ዝሓዝናዮም እዋናዊ ሓበሬታታት እዚኦም ይመስሉ ነይሮም ተመሊስና ብካልኦት እዋናዊ ዛዕባታት ክንራኸብ ኢና ቻናልና ላይክ ሼር ሳብስክራይብ ብምግባር ስድራ ራራ ይሁኑ ራራ ሚድያ ጥበብ ይመርሕ